ምንም ዘየምጽእ ዋጋ ዘይብሉ ኣረጊት ሰብኣዩ ኢሎም ጓሉ ሰሪቖም ኣመንዝራ ክትከውን ንማፍያታት ሸይጦምዋ ግን ዝዓብዪ ዋጋ ዘይብሉ ምሽክናይ ሰብኣይ ራምቦ ምዃኑ ፈጺሞም ኣይፈለጡን ኣብ ንእስነቱ ካብ ዝገጠሞ ናይ ኩናት ክፋእ ርሒቑ ንምንባርን ሕልንኡ ንምሕዳስን ኣብ በረኻ እዩ ዝነብር ነይሩ ግን እዞም ማፍያታት መንነቱ ስሒቶም መቓብሮም ከም ትኸውንን ከይፈለጡ ናፍቱ ንኽዘናጋዕ ዝሰርሑ በዓቲ ኣትዩ ካብኡ ዝወፀ ግን ዋላ ሓደ ኣይነበረን ፊልምና ጅምር ኣብ እምባማ ከባቢታት ኣሪዞና ዝዘንብ ነበረ ሓያል ዝናብ እናርአየና እዩ 135 ኪሎ ሜትር ኣብ ሰዓት ዝጓዓዝ ሰንኪ ዝነበረ ሓያል ንፋስ ድማ እቲ ሃገር ሪኣቶ ዘይትፈልጥ ዝሓየለ ክረምቲ ይበሃል እቶም ናይ ሓደጋ ግዜ ሰራሕተኛታት ኣብቲ እምባ እናሓንከው ፀኒሖም ግን ድማ ብሰንኪ እቲ ዝናብ ዝጠፍኡ ሰለስተ ሰባት ንምእላሽ ኩሉ ዝተኻእሎም እናገበሩ እዮም እቶም ብሄሊኮፕተር ዝንቀሳቐሱ ዝነበሩ ሰባት ነቶም ብመሬት ዝእልሹ ዝነበሩ ወታደራት ነቶም ዝተደለዩ ሰባት ረኺብኩሞም ደልዩ ሓቶም እቶም ሰራሕተኛታት እውን ይእልሹ ከም ዘለዉ ግን ድማ ዝረኸቦ ነገር ከም ዘየለ የረድእዎ ግን እቲ ዝናብ ልዕሊ መጠን እናሓየለን እናወሰኸን ይኸይድ ስለ ዝነበረ እቲ ብሄሊኮፕተር ዝንቀሳቐስ ዝነበረ ወዲ ብልዕሊኦም ዝመጽእ ዘሎ ሓያል ውሕጅ ንኽጥንቀቑ ይነግሮም ዝሰምዑ ላዕለዎት ኣዘዝቲ እውን ነቲ ሄሊኮፕተር ዝንቀሳቐስ ዝነበረ ወድን ብታሕቲ ዝእልሹ ዝነበሩ ሰራሕተኛታትን ካብቲ ቦታ ብፍጥነት ርሒቖም መጽለሊ ንኽእልሹ ይእዘዙ ኣብ መኪንኡ ኮፍ ኢሉ ዝነበረ ፖሊስ ድማ ነቲ ፓይለት ይድውለሉ እሞ እቲ ንዞም ሰባት ንምእላሽ በጎ ፍቓዱ ዝመፀ ወዲ ሮድዩ ይምልስ ስለ ዘየሎ ርኢኸያ ዲኻ ኢሉ ይሓቶ እቲ ፓይለት ድማ ብግድን ተመሊሱ ክኾን ኣለዎ ምክንያቱ ኣብቲ እምባታት ፀኒሑ ብዘይ ጥርጥር ክመውት ኢሉ ንዚ ሸሪፍ ይምልሰሉ እቲ ሄሊኮፕተር ናብ መዕረፊ እናተመለሰት እንከላ ግን እቲ ብፍቓዱ ዝኣተየ ሰብኣይ ጆን ራያንጎ ምዃኑ ንሪኦ ጆን ኣብዚ ሰዓት እዚ ሓንቲ ካብተን ጠፊአን ዝነበራ ሰለስተ ቆልዑት ብሰንኪ ተቐዲሙ ዝሓለፈ ውሕጅ ሞይታ ይረኸባ ራምቦ እቲ ብላዕሊ ዝመጽእ ዝነበረ ውሕጅ ከም ዝቐርበሉ ምስ ዝተወዓለ ብፍጥነት ናብ ፈረሱ ይስቀል እሞ ነቶም ዝተረፉ ክልተ ዝጠፍኡ ሰባት ንምእላሽ ይጋልብ ብዙሕን ከይጸንሐ ይረኽቦም እሞ ሓያል ውሕጅ ናብኦም ከም ዝመጽእሎ ብምንጋር ፈጢኖም ናብ ፈረሱ ንኽስቀሉ ይእዝዞም እዚ ወዲ ጂምን ትበሃል ሰበይቱ ምስኡ ከም ዝነበረትን ከም ዝጠፍአቶ ንራንጎ ይነግሮ ራምቦ ግን ሰበይቱ ቀዲሙ ከም ዝረኸባን ግን ድማ ብሂወት ከም ዘይጸንሐትን ዋላ ይንገሮ ከኣምኖ ይደልየን ሰበይቱ ባዕሉ ንኽእልሽ ድማ ሓዲግዎም ናብቲ ውሽጢ ጫካ ይጎይ ካብቲ ቦታ ንምውፃእ እንትዳለ እቲ ውሕጅ ከም ዝመፀን ከም ዘየምልጡን ይርድኦ እሞ ንሳራ ካብቲ ልዕሊ ፈረስ ወሪዳ ኣብ ድሕሪ ዓባይ እምኒ ንኽትሕባእ ይነግራ ነቲ ፈረስ ብዓብዪ ገመድ ገይሩ ምስ ሓንቲ ኦም ይኣስሮ ንባዕሉ ድማ ምስ ሓንቲ ዓባይ እምኒን ምስ ሳራን ኣስጢሙ እቲ ገመድ ይኣስሮ እሞ ብዘለዋ ጉልበት ኣስጢማ ንኽትሕዞን ፈፂማ ንኸይትሰድድን ይነግራ እቲ ጽቡዮ ነበሩ ውሕጅ እውን ናብኡ ይመጽእ እሞ ሳላት ተኣሲሮምሉ ዝነበሩ ተሪር ገመድ ንሳቶም ብሂወት ይተርፉ እቶም ናይ ሓደጋ ግዜ ሰራሕተኛታት ናፍቲ እምባ ክድይቡ ከለዉ እውን ናይ ጅምን ሰበይቱን ሬሳ ብሓደ ይጸንሖም ኣብቲ ሰዓት ንሱ ጃን ንሳራ ድሒንዋ ናብቲ ቦታ ይመጽእ እሞ እቲ ሸሪፍ እውን ብሂወት ስለ ዝረአዮም ብጣዕሚ ሕጉስ ይኸውን ጆን ኩሉ እቲ ዘጋጠመ ነገር ይነግሮም እሞ ክልቲኦም ከም ዝሞቱ ክሰምዕ እንከሎ ከድሕኖም ብዘይምኽኣሉ ብጣዕሚ ይሓዝን ጆን ርእሱ ኣድኒኑ ፈረሱ ሒዙ ንገዝኡ ንምምላስ እንትዳለ ድማ እታ ህይወታ ዘድሓነላ ሳራ ንኹሉ ዝገበረላ ነገር ብተደጋጋሚ ተመስግኖ ድሕሪዚ ጆን ናፍቲ ናይ ኣቦኡ ገዛ ይምለስ እሞ ነቲ ፈረስ ናፍቲ መጋዘን እእቲዎ ናብ ገዝኡ ይኣቲ ኣብ ጠረጴዛ ኮፍ ኢሉ መድሓኒቱ ክውሕጥ እንከሎ እውን ማርያ እናተጸበየቶ ትጸንሕ እሞ ሰውነቱ ክሳብ ዝደረቕ ትኩስ ነገር ንኽሰቲ ትህቦ ኣብ ጎኑ ኮፍ ኢላ ድማ ኣብ ዜና ክልተ ሰባት ከም ዝሞቱ ከም ዝሰምዐት ተረድኦ ጆን ብሓዘን ንዞም ክልተ ሰባት ከድሕኖም ኣይከኣልኩን ከምቶም ኣብ ኩናት ዝሞቱ ብጾታ ኢሉ ንማርያ ይረድኣ ማርያ ሕጂ ወታደር ከም ዘይኮነን ኩሉ ዝተኻእሎ ከም ዝፍትንሎም ብምስትዋስ ነዞም ነገራት እዚኦም ነብሱ ጥፋኣተኛ ንኸይገብር ብተደጋጋሚ ትነግሮ ራምቦ ፈጺሙ ክርስዕ ከም ዘይክእል ክነግራ እንከሎ ድማ ኣብ ኣፍ ደገ ወፂኻ ኣብቲ ወንበር ኮፍ ክትብል እንከለኻ ነቦኻ ኢኻ ተስታውሰኒ ንዓኣ ንኽንከባኸብ ናብኡ ስለ ዝተመለሰን ምስኡ ንኽትነብር ስለ ዝፈቐደላን ጓልጓሉ ገብርኤል ንኽተዕቢ ስለ ዝፈቐደላን ሕጉስቲ ምዃናን ኩሉ ግዜ ከም ተመስግኖን ድማ ትነግሮ ራምቦ እንዳሓን ሕደር ኢልዋ ናፍቲ ኩሉ ግዜ ናኹዓተ ጽቡቕ ግዜ ዘሕልፈሉን ኩሉ ትውስታኡ ዘቕምጠሉን ቦታ ይኸይድ ኣብ ዝቕፅል ንግሆ ራምቦ ካብ ምድቃሱ ይለዓል እሞ መድሓኒቱ ሒጡ ኣብ ራሱ ንምስልጣን ናብ ሜዳኡ ይኸይድ ስርሑ ወዲኡ ገዛ ክምለስ እንከሎ ድማ ማርያ ቁርሲ ሰሪሓ ቡና ኣፍሊሓሉ ትጸንሕ ጆን ገብርኤል ኣኽናዊ ኬዳ ኢሉ ይሓታ እሞ ምስ ዓርካ ማርቲኔዝ ግዜ ንምሕላፍ ኢላ ከም ዝኸደት ትነግሮ ድሕሪ እዚ ራምቦ ናብቲ ኣብ ትሕቲ ገዝኡ ዝርከብ በዓቲ ይምለስ እሞ ሰንኪቲ ዝወቅዕ ዝነበረ ማይ ዝተበላሸዩ ንብረታት ይጥገን ኣብቲ ቦታ ንሱ እቶም ኣብ ኩናት ዘሕለፎም ሕማቓት ሰዓታትን ካብ ርእሱ ምውፃእ ዝኣወይዎ ትውስታታትን ይረኣይዎ ብጣዕሚ ስምዒታዊ ኮይኑ ንደቱ ንሓደ ሓፂን እናቐጥቀጠ ካራ ብምስራሕ ነብሱ ከረጋግዕ ይሞክር ኣብታ ሰዓት ንሳ ገብርኤላ ንገዛ ትምለስ እሞ ብዘይከኣ እቶም መፍራስ ሰልጢኑ ወዲኡ ተኾይኑ ተሓቶ ጆን ድማ ከም ዝወደአ ብምንጋር
كوليج كتكيدين كلا دودابي نمخبات كتقومولو تخيل كفولي حاتين استسرح كارير جبريلا لو مكو دودابي تصحف سويلن إلا إن غلدت تسحقلو رامبو دما السونا يقول طغمايو اتوان ناس رحاقن نفسخن مكلخاليو يردع دحرزي كافت بعد خلتيهم بحادي وطمو أفرس تساقيلهم من كسغاس يجمرو جبريلا نبوان نتوم تبغات وستاتاتن أو حديقة ناو كوليج مخادا بزح خمزي حقوسات نقرو رامبوون نسا مسكدت اتبوتات تصططاس تملئن صموازو زحنكم زخون نجيرو حزون يردع دحرزي كرم تفلاليوم ناو كوليج مخادوم حدا عوي مدلاو كداليو مخانومن كتكير كم زلوان تردقمو اتمدلاو او جزءم نخغورو حتى ግን ንሳፍ ቃደኛ አይኖረትን ቅድሚ ሕጂ ምድላው ክትገብርን ከላ ንኹሎ መዕርኽታ ኣተኪሩና ጠመተ ብጣዕሚ መፍሪሕዎን ከም ዝነበረ ተስታውሶ ኣንቶኒዮ ንገብርኤላ ዘለዓለ ምኽንያት ኣልዒሉ ከምና ይከኣለን ንዝተወሰነ ደቃይቕ እናተኻትዑ ድሕሪ ምጽናሕ እውን ኣብቲ በዓቲ ክተዳልዮ ከም ትኽእል ይነግራ ገብርኤላ ብዘረኡ እዚ ብጣዕሚ ትግረም ምኽንያቱ ቅድሚ ሕጂ ናብቲ ውሽጢ ቦታ ንኽኣትዩ ንማንም ዘፈቒዶ ይፈልጥን ገብርኤላ እውን ንዝተወሰነ ደቃይቕ እናሓሰበሉ ድሕሪ ምጽናሕ ፈቓደኛ ትኸውን እቲ ምሸት ንሱ ከምቲ ዝተቋፅርዎ ኩሎም ኣዕርኽታ ናፍቲ ገዛ ይመጽሞ ናፍቲ ጆን ዝኹዓቶ በዓቲ ኣትዩ ዝርእይዎ ነበረ ነገራት ብጣዕሚ ተደኒቖም ቱሪስት እዮም ዝመስሉ ደስ እናበሎም ድማ እናኸለሉ ይርእይዎ ነይሮም ማርያ ጆን ንዞም ኩሎም ቆልዑት ናፍቲ በዓቲ ንኽኣቲ ስለ ዝፈቐዱሎም ብጣዕሚ እያ ተገሪማ ነይራ ጆን ድማ እንድሕር ደሊ ኮይና ንሳውን ክትኣቲ ከም እትኽእል ይነግራ እሞ ግን ድማ ደስ የበላን ነይሩ በቲ ወገን ገብርኤላ ምስ ካልኦት ኣዕርኽታ እቲ ምድላው ይጅምሩ እሞ ምስ ኣፍቃርያ ጽቡቕ ግዜ እናሕለፈት ትጸንሕ ግን ብዙሕን ከይጸንሐት እታ ጂዜል እትበሃል ዓርካ ትድውለላ እሞ እቲ ነዊሕ ግዜ ዘልሽኦ ነበራ ነገር ከም ዝረኸበቶ ትነግራ ብዙሕን ከይጸንሐ እቲ ምድላው ይውዳእ እሞ ኩሎም መሓዙታ ገገዝኦም ይኸዱ ጆን ናፍቲ በዓቲ ክኣቱ እንከሎ እውን መሓዙታ ዝገደፍዎ ርስሓት እናጸረገት ትጸንሖ ክረኽቦ እንከሎ እውን ዓርካ ጂዜል ናይ ኣቦ ኣድራሻ ስለ ዝረኸበትላ ንኽትረኽቦ ናብኡ ክትከይድ ከም እትደሊ ትነግሮ ለካ ራምቦ ከም ኣባኣ ዘዕበያ ኣኳ እዩ እምበር ናይ ሓቂ ኣቦ ኣይኮነን ኣቦኣ ንምንታይ ነዲኣ ገዲፍዋ ከም ዝጠፍአን ሓደ ግዜ ንጓሉ ሓቲቱ ከም ዘይፈልጥን ክትሓቶ ስለ ዝደለየት እያ ናብኡ ትኸይድ ዘላ ራምቦ ኣቦኣ ሓዲግዋ ዝኸደ ሕማቕ ሰብ ስለ ዝነበረ ጥራይ ከም ዝኾነ ክረዳእ እንተሞከረ ክትሰምዖ ፈቓደኛ ኣይነበረትን ገለ ምኽንያት ክህሉ ኣለዎ ናይ ግድን ድማ ከይደ ከጻርንለኒ ኢላ ብተደጋጋሚ ትመላለሶ ዒንታና ነውዖ እውን ተቐይሩ ክኸውን ይኽእል ኢላ ክትዛረቦን ከላ ከምኡ ዝበሉ ሰባት ናብ ዝኸፍአ ጥራሕ እዮም ዝቕየሩ እዚ ሓሳብ ብሕጂ ክተረሳዕ ከየሕየሽ ኢሉ ክመኽራ ይፈትን ግን ገብርኤላ ፈቓደኛ ኣይነበረትን ራምቦ እንድሕር ከይዳ ክሕልያ ከምዘይኽእል ከዘክራ እንከሎ ድማ ንዘለኣለም ንሱ ንሓልያ ከምዘይትነብርን ሓደ ግዜ ንቦኣ ረኺባ ካብቲ ሓሳብ ንኽትገላገል ዕድል ንኽህባ ድማ ትልምኖ ሕጂ ንእሽተይ ስለ ዝኾነት ብዛዕባ ዓለም ብዙሕ ንምፍላጥ ቁሩተይ ንኽትዓበ ንኽትጽበይ ነግራ እሞ ኣብ መጨረሻ ፈቓደኛ ትኸውን ክድቅስ ምዃና ነጊራቶ እውን ድሓን ሕደር ኢላ ናብ ክፍላ ትኸይድ ኣብ ዝቕጽሉ ጎሆ ንማርያ ትረኽባ እሞ ኣቦኣ ሜክሲኮ ከም ዘሎ ስለ ዝሰምዐት ከይዳ ክትረኽቦ ከም እትደሊ ትነግራ ማርያ ብጣዕሚ ትናደድ እሞ እዚ ሰብኣይ ንሱ ብጣዕሚ ይሕማቕ ብዛዕባክ ድማ የግደስን ኢላ ሓሳባ ክትቐይራ ትሞክር ጆን መፅዩ ዘረበን ክሰምዕ እንከሎ ገብርኤላ ትማሊ ሸዋላ ትወለዳ እምበር ሕጂ እውን ሓሳባ ከም ዝቐየረት ይርድኦ ገብርኤላ ሙሉእ ለይቲ ክትሓስበሉ ከም ዝሓደረትን ነቦኣ ንኽትረክብ ከም ዝወሰነትን ተረድኦም ማርያ ትናደድ እሞ እቲ ሰብኣይ ንሱ ኣቦኺ ኣይኮነን ራምቦ እዩ ኣቦኺ ምኽንያቱ ንሱ እዩ ከም ኣቦ ተንከባኺቡ ዘዕበየኪ ንሱ እኮ ብሂወት ከም ዘለኺ ንባዕሉ ይፈልጥን ንዓይ ካብ ምቕጥቃጥን ምፅራፍን ሓሊፉ ሓሚመ ሆስፒታል ክኣትን ከለኹ እኳ ቅልቅል ኢሉ ርኢነ ይፈልጥን ኢላ ንገብርኤላ ትኹሬላ ጆን ክረጋጋዕ እንትሙክር ማርያ ብጣዕሚ እያ ተናድዳ ነይራ ገብርኤላ እውን ብዘረባ ሓፊራ ዓርካ ኣንቶኒዮ ንምርካብ ከም እትኸይድን ምሸት ከም እትምለስን ነጊራቶም ትወፅእ ግን ናብ መኪናኣ ተሰቒላ ኣብ ክንዲ ወለዳ ዝበልዋ ምስማዕ ናብ ሜክሲኮ ከይዳ ነቲ ዝጠፍአ ኣቦኣ ንኽትረኽቦ ትውስን ብዙሕን ኬዘን ጉየት ዶብ ሰጊራ ሜክሲኮ ትበፅሕ እሞ ናፍታ ጂዜል ትበሃል ዓርካ ገዛ ተኣቲ ጂዜል ተቐቢላ ንኽትዕርፍ ትነግራ እሞ ቁሩተይ ጸኒሕና ናይ ኣቦኣ ቦታ ከም እትወስዳ እውን ቃል ተኣትየላ እቲ ምሸት ንሱ ናፍቲ ዝተባሃለኦ ቦታ ይኸዳ እሞ እቲ ማኑዌል ዝበሃል ኣቦኣ እንድሕር ደኣ ሃልዩ ንሓንቲ ሰበይቲ ትጥየቕ እታ ሰበይቲ ንማኑዌል ትጽውዖ እሞ ንበይኖም ንኽትገድፎም ይሓታ ብጣዕሚ ከም ዝጎበዘትን ምን ምዃና ብዓይንታ ጥራይ ከም ዝፈለጥን ክነግራ እንከሎ ንምንታይ ህፃንን ከለኹ ሓዲካ ንጠፊእኻ ኢላ ትሓቶ ማኑዌል ድማ ንዓ ነዲኣን ብጣዕሚ ይጸሊእወን ነይሩ ኣደኺ ካንሰር ሒዝዋ ሃንደበት ክትመውትን ከላ እውን ንዓኺ መሓዝ ምንም ዋጋ ይነበሮን ምሳኺ ከርተት ክብል ስለ ዘይደለኹ ድማ እየ ሓዲገ ክጠፊአ ኢሉ ካብ ኣቦኣ ብዘይተጸበየቶም ጨካናት ቃላት ይዛረባ ገብርኤላ ኣኩይ ሓቂኡ ነይሩ ኢላ እናኸየት ንገዛኣ ንኽትምለስ ትሞክር ዓርካ ጂዜል ግን ሕጂ መቺኡ ናብ ምንታይ ክትከዲ ንኽንዘናጋዕን ክትረጋጋዕን ቁሩተይ ግዜ ሃበኒ ኢላ ናብ መኪና ንኽትኣቲ ትነግራ ድሕሪዚ ብሓደ ናብ ሓደ ክላዊ ኸዳ እሞ ጂዜል ምስ መሓዙታ ተላልያ
ኣብኡ ድማ ሓደ ወድናው ገብርኤል ይቐርብ እሞ መስተ ክትሰቲ ትደሊ ኮይና ብምንካር መደንዘዝ ዝተመልአ መስተ ዘለዎ ብርጭቆ ይቐብላ። ኣብ ዝቕፅል መዓልቲ ሓደ ዶን ሚጌል ዝበሃል ዓብዪ ሓሽሽ ነጋዲ ናፍቶም ናይ ቪክተርና ሂጎ ዝበሃሉ ክልተ ፍሉጣት ሓሽሽ ነገድቲ መሓዙት ቤት መንግስቲ እናኣተየ ንሪኦ። እዞም ሰባት እዚኦም ሓሽሽ ጥራይ ዘይኮኑስ ኣዋልድ እውን እዮም ዝነግዱ። ሂጎ ንሚጌል ዓብይን ድሙቕን ኣቀባብላ ይገብረሉ እሞ ኣብ ዝቕፅል መዓልቲ ዝመፃ ብዙሓት ኣዋልድ ከም ዘለዋ ይነግሮ። ቪክቶር ንሚጌል ክሪኦ እንከሎ ብጣዕሚ ይሕጎስ እሞ ብዛዕባ ሓድሽ ስምምዖም ከዛርቦ እናጎየ ይመፅእ። ግን ሂጎ ምስ ሚጌል ዝዛረባ ዓብዪ ጉዳይ ከም ዘለዎ ብምርዳእ ቀልጢፉ ንክወፅእ ይነግሮ። ቪክቶር ብጣዕሚ ይናደድ እሞ ብዛዕባ ስራሕ ትዛረብ ኮይንካ ኣነ ዝኸለኹ ኢና ትዛረብ መሳርሕቲ ይኾን ናይ ዲና ኢሉ ይካትዖ። ደው ኢሉ ዝሰምዕ ነበረ ሚጌል ድማ እቲ ዋና መራሒ መን ምዃኑ ምስ ወሰንኩም ደውሉለይ እሞ ብዛዕባ ስራሕ ነውግዕ ኢሉ ሓዲግዎም ይወፅእ። ቪክቶር ኩሉ እቲ ሓደጋታት በዓሉ ተዋፂኡ ጽቡቕ ስራሕ እናሰርሐሉን ኣዋልድና ኣለሸሉን እንከሎ ከምዚ ገይሩ ካብ ቢዝነስ የርሕቆ ብምንባሩ ብጣዕሚ ከም ዝተናደደ ግልፂ ይገብረሉ። ሂጎ ድማ ክልቲኦም ከምዚ ኢሎም እናተኻትዑ ምርኣይ መንዓቂኦም ከም ዝኾነ ብምርዳእ ቢዝነስ ንኸየባላሽ ሱቕ ንኽእል ይእዝዞ። ኣብ ሰዓት እዚ ናብቲ በረኻ ክንምለስ ከለና ጆን ኣፍራሱ ምስልጣን ወዲኡ እናእተየን ይጸንሕ እሞ ማርያ እናጎየት ትመጾ። ገብርኤል ኣብ ዝሓለፈ ምሸት ናብ ናይ ዕርኽታ ገዛ ዘይኮነትስ ነቦኣ ንኽትረክብ ሜክሲኮ ከም ዝኸደትን ጂዜል ሕዚ ደው ኢላ ከም ዝጸንሐትን ኣቦኣ ንኽትረክብ ድሕሪ ምኻዳ ተመሊሳ ከም ዘይመፀትን ከም ዝነገረታ ንጆን ተረድኦ። ጆን ናይ ጂዜልን ናይ ኣቦኣን ኣድራሻ ንኽትወይ ሓታ እሞ ብፍጥነት ካብቲ ገዛ ይወፅእ። እቲ ምሸት ንሱ ቪክቶር እቲ ነዋልድ ሰሪቖም ኣመንዝራ ንኽሰርሓ ናብ ዝሓዋኣሉ ቦታ ይኣቱ እሞ ገብርኤል ኣብኡ ጠጠው ኢላ ንሪኣ። እንድሕር ደኣ ስነ ስርዓትን ፀባይን ገይረን ከም ዝንከባኸበንን ኩሉ ዝደልዮ ከም ዝገብረለንን ካድማ ተሞኪረን ግን ባዕሉ ኣልሹ ከም ዝሕዘንን ብሽጉጡ ከም ዝቐትለንን ኣፈራሪሕዎን ይወፅእ። ኣብ ሰዓት እዚ ራምቦ ናብ ሜክሲኮ በፂሑ እዩ። ንማንዋል ንኽሓቶ ድማ ኣብ ገዝኡ ይኸይድ። እቲ ማዕፆ ሓኺሑ ኣብ ዝተኸፈተሉ ቅፅበት ድማ ገብርኤል ኣቤላ ኢሉ ንማንዌል ይሓቶ። ማንዌል ምንም ከም ዘይፈልጥ ዋላ ይንገሮ ደኣ እምበር ራምቦ ቅድሚ 10 ዓመት ቀትለካ ነይርኒ ሕጂ ንዓኣ ዝኸውን ሓደ ነገር እውን ብሰንኪኻ ምዃኑ ፍለጥ ኢሉ ኣፈራሪሕዎ ይወፅእ። ካብኡ ወፂኡ መድሓኒቱ ክወስድ እናተዳለየ ነይሩ ግን ስምዒታዊ ኮይኑ ናብ መሬት ይድርዮ። ድሕሪዚ ናብ ናይ ጂዜል ገዛ ይኸይድ እሞ እናተፀበየ ይጸንሕ። ኣኮኣ ንገብርኤል ጆን ምዃኑ ድሕሪ ምንጋር ድማ ኣበይ ከም ዘላ ይሓታ። ጂዜል ድማ ኣቦኣ ክትእልሽ ትደሊ ነይራ ሓጊዘያ ድሕሪኡ ግን ዝፈልጦ ነገር የብለይን ኢላ ንዓርሳ ካብቲ ጉዳይ ክተግልል ትሞክር። ጆን ብፍቓዳ ናብ ውሽጢ ገዛ ይኣቱ እሞ ዝተወሰኑ ሕቶታት እናሓተታ ይጸንሕ። ጂዜል ድማ ኣቦኣ ንኽትረኽቦ ኸይዳ ስለዘይተሓጎሰት ሓዘና ንኽትረስዕ ንሓደ ዳ መስተ ከም ዝወሰደታ ትናዘዝ። ጆን ድማ ንምንታይ ደኣ ንማርያ እዚ ደው ኢልክ ዘይነገርክያ ኢሉ ክሓታ እንከሎ እቲ ጉዳይ እንታይ ከም ዝመጻ ከም ዘይትፈልጥን ፈሪሓ ከም ዝነበረትን ተኣምነሉ። ራምቦ ጂዜል እውን ኣብቲ ጉዳይ ኢድ ከም ዘለዋ እናተጠራጠረ እንከሎ ከመይ ኢልካ ንዓይ ትጥርጥረኒ ኢላ እናኮረየሉ ትጸንሕ። ግን ዓቕሉ ዝወድእ ራምቦ ብኢዳ ሒዛ እሞ እዚ ናይ ገብርኤል መመላኽዒ እንታይ ክገብር ናብ ኢድ ከኣትዩ ይሓታ። ጂዜል ባዕላ ከም ዝሃበታ ነጊራ ክትእምን ዋላ ትሞክር ደኣ እምበር ናይ ኣዲኣ ናይ መጨረሻ መስታወሲት ስለ ዝነበረት ባዕላ ከም ዘይትህባ ብደንቢ ገይሩ ይፈልጥ እዩ። ዓይኑ ምስ ዓይና ኣሲሩ ድማ ዓርክኺ ሸጥኪያ ክመፂኺ ናብቲ መጨረሻ ግዜ ዝኸድክናሉ ክለብ ብሓደ ክንከይድ ኢና እንድሕር ደኣ ኣበይ ኸዶ ባዕለይ ኣብዚኣ ቀትለኪ ኢሉ ካሩ ኣውፅኡ የፈራርሓ። ኣብ መጨረሻ ብሓደ ናብዚ ክለብ ይኸዱ እሞ እቲ ንገብርኤል ዝዛረባ ዝነበረ ወዲ ተሪኦም። ጆን ናብ ሓደ ፀግዒ ኸይዳ እቲ ወዲ መስትኡ ክሳብ ዝውድእ ንኽትጽበዮ ይእዝዛ። ኣብ ሓደ ጫፍ ኮፍ ኢላ ዝነበረት ካርመን እትበሃል ጓል ንራምቦ ትሪኦ እሞ ኣስተውዒላ እናጠመተቶ ትጸንሕ። ኣብ መጨረሻ ዝወዲ መስትኡ ይውድእ እሞ ንሽዑ መዓልቲ ተዳልዋ ዝነበረ እትሽየጥ ጓል ሒዙ ካብቲ ኸለብ ንምውፃእ ይዳለ። ጆን ስዒዎ ይወፅእ እሞ ካርመን እውን ንጆን ስዒዋቶ ትወፅእ። እቲ ወዲ ናብ መኪንኡ ኣትዩ ንክኸይድ እንትዳለ ግን ጆን ብድሕሪት ሒዙ ብኻሩ የፈራርሖ እሞ ናይ ገብርኤላ ፎታ እናርአየ ኣበይ ከም ዘላ ብተደጋጋሚ ይሓቶ። እቲ ገበነኛ ከም ዘይፈልጠ ክዛረቦ እንከሎ ጆን ይናደድ እሞ ብኻሩ ወጊኡ ደጊሙ ይሓቶ። ጆን ብሓይልን ዘፍርሕን መንገዲ ከሳቅዮ ምስ ጀመረ ግን ኩሉ ነገር ንክዛረብ ፍቃደኛ ይኾን እሞ ናብ መኪንኡ እትይዎ ይኸይድ። ካርመን ታሕቢኣ ዝኹሉ እናርአየት ትጸንሕ እሞ ክኸዱ እንከለዉ ናብ መኪና ኣትያ ትስዕቦም። ኣብ መጨረሻ እተን ኣመንዝራታት ዝተሓዋኣሉ ገዛ ይወፅሑ እሞ ብኢዱ ጠቂሙ እቲ ህንፃ ይርዮ። ተናዲዱ ዝነበረ ራምቦ እውን ብወግሲ ይወቕዖ እምበውኑ ይስሕት። ካብ መኪንኡ ወፂኡ ናብቲ ህንፃ ቀረቡ እንከለውን ቪክቶርን እቶም ካልኦት ጋንግስተራትን ኣብቲ ውሽጢ ህንፃ ይርኦም። ሓደ ካብቶም ጋንግስተራት ኣባል ንጆን ይርኦ እሞ ናብቶም ካልኦት ሰባት ኣሕሊፉ ይህቦ። ኣብቲ ሰዓት ንሱ ሂጎ ምስኦም ምስ ሰርሑ ብሙስና ዝበስበሱ ፖላዊስ ሒዙ ናብቲ ቦታ ይመጽእ። ቪክቶር እተን ኣዋልድ ናብ ዝተኣሰራሉ ክፍሊ ሒዝዎም ይኸይድ እሞ ንኹሉ ግልጋሎትኩም ከም ክፍሊት ድላይኩም ጌርኩም ተጠቐሙለን ኢሉ ይነግሮም። ኣብ ሰዓት እዚ ጆን ናብቲ ገዛ እናቐረበ ይጸንሕ። ግን እቶም ጋንግስተራት ይረኽብዎ እሞ ሒዞም ናብቲ ውሽጢ የእትይዎ። ክልተ ኣባላት ጋንግስተራት ይፍትሽዎ እሞ ዝነበሩ መሳርሕታት ይወስድዎ።
ድሕሪዚ ካብ ኣሪዞና ምዃኑ ይፈልጡ እሞ ናይ ገብርኤላ ፎቶ ምስ ረኣዩውን ንዓነ ሙሳድ ከም ዝመፀ ይርድኦም። ቪክቶር ታይካ ኢሉ ይሓቶ እሞ ጆን ከይመለሰ ሱቕ ክብል እንከሎ ብኻርኡ ገጹ ወቂዑ ናብ መሬት ይውድቆ። ኩሎም ጋንግስተራት ብደንቢ ገይሮም ምስ ቆጥቆጥዎ ድማ ሂዩጎ ጠጠው ንኸብሉ ይእዝዞም። ቪክቶር ንሂዩጎ ናፍቲ ኣሲደ እቲና ንቕተሎ ገለ ሓደጋ ከየምፅልና ኢሉ ይነግሮ። ግን ሂዩጎ ቀስ ኢሉ ናብ ጆን ይቐርብ እሞ እዘን ኣዋልድ እዚአን ንዓይ ምንም ትርጉም የብለይን ኣብ ዕዳጋ ዝሸጠን ክባራት ንብረት ጥራሕን ግን እዛ ቆልዓ እዚኣ ንስኻ ጥልሻ ስለ ዝመፅኻ ዋጋ ኣወሲኹሎ ናይ ባዕለይ ድማ ክገብረ እየ ኢሉ ሓዲጎ ይኸይድ። ቪክቶር እዚ ሓሳብ ፈፂሙ ይፈቶዮን ሂዩጎ ግን ፈፂሙ ይሰምዖን። ናብ ጆን ተመሊሱ ድማ እዚ ንዓ ዝገጥመላው ነገር ናትካ ጥፋኣት እዩ ዕድመ ልክዕኻ ድማ ሕሰወሉ ኢሉ ንገዝኡ ንክኸይድ ይፈቕደሉ። ንቪክቶር ንዕኡን ንታ ጓልን ኣብ ገጾ ምልክት ንክገብረሎም ይእዝዞ እሞ ሓዲጎ ይኸይድ። ቪክቶርን ከምቲ ዝተኣዘዞ ራምቦ ገጹ ወጢሑ ምልክት ይገብረሉ። ካርመን እዚ ኩሉ እንትፍጠር ተሓቢአና ርኢትያ ነይራ። ሓዲጎ መኸዱ እንከለዎ እውን ንጆን ኣልዒላ ናብ መኪና እትያ ትወስዶ። ድሕሪዚ ቪክቶር ናብ ሂዩጎ ይኸይድ እሞ ንጆን ብሂወት ንክኸይድ ስለ ዝፈቐደሉ ብተደጋጋሚ ይቁጥዖ። ሂዩጎ እንታይ ኢኻ ደሊኻ ኢሉ ክሓቶ እንከሎ ድማ እታ ዝእልሻ ዝነበረት ቆልዓ ንባዕለይ ክወስዳ ይደሊ እየ ይብሎ። ተሰላችሁ ዝነበረ ሂዩጎ እውን ንኽወስዳን ድላዩ ንክገብራን ይፈቕደሉ። ንገብርኤል ዝተወሰነ ሓሽሽ ምስ ሃባ ፎቶ ኣርዩ እዚ ሰብኣይ ዝመን እዩ ኢሉ ይሓታ። ገብርኤል ተገሪማ እቲ ፎቶ ካበይ ከም ዘምፅኦ ትሓቶ። ንሱ ግን እታ ስሪንጋ ደጊሙ የሪኣ እሞ ኣበይ ከም እትፈልጦ ይሓታ። መልሲ ከይሃበቶ ክትተርፍ እንከላ እውን ብተሓሽሽ ይወግኣ እሞ ኣብ ገጻ ብትኻራ ገይሩ ይበጥሓ። እቲ ወገን ካርመን ንጆን ናብ ሓደ ዶክተር ትወስዶ እሞ ገጹ ምስ ሰፈየሉ ሓያል ቆስሊ ስለ ዘለዎ ሆስፒታል ክኸይድ ከም ዘለዎ የረድኣ። ከምዚ ኢሉ መዓልተት እንትሓልፍ ጆን እናሓሾ ይመጽእ። ካርመን ድማ ብደንቢ ጌራ ትንከባኸቦ። እቶም ሸፋቱ ድማ ንገብርኤላ ብሓሽሽ ምስ ሰቃዮም ይቕፅሉ። ግን ድሕሪ ዝተወሰነ ግዜ ካርመን ናብቲ ክፍሊ ክትኣትን ከላ ራምቦ ሓዊኡ ተስኡ ኮፍ ኢሉ ይጸንሓ። መን ምዃናን ንምንታይ ከም ትሕግዘላን ክሓታ እንከለውን ኣብቲ ከባቢ ትሰርሕ ጋዜጠኛ ምዃና ብምርዳእ መኪንኡ ኣብ ጋራጅ ኣትያታ ከም ዘላ ተረድኦ። ከመይ ኢሉ ናብኡ ከም ዝመፀ ክሓታ እንከለውን ኣብቲ ክለብ ምስቶም ማፍያታት እናተንቀሳቐሰ ከም ዝርአዮቶን ስዕባት ክትከይድ እንከላ ተቐጥቂጡ ካብቲ ቦታ ከም ዘውፅኦቶን ተረድኦ። ምክንደይ መዓልታት ውንኡ ከም ሰዓተ ክሓታ እንከሎ ሶሙን ኢላ ትነግሮ እሞ መንነት ጓሉ ጠሊፎም እኒኦ ማፍያታት ትፈልጥ ተኮይና ይሓታ። ንሳ እውን ነዊሕ ግዜ ትከታተሎም ስለ ዝነበረት እዚኦም ማርቲኔዝ ኣሕዋት ይበሃሉ። ሂዩጎና ቪክቶርያም ቅድሚ 3 ዓመት ሓፍተይ ጠሊፎም ወሲዶማ ሓሽሽ ተጠቃሚት ገይሮም ኣብ መወዳእታውን ቀቲሎም ኢላ ተረድኦ። ጆን ሓዘን ከም ዝስምዖ ብምንጋር ከመይ ገይሩ ክረኽቦም ከም ዝኽእል ይሓታ። ካርመን ግን ብዙሓት እዮም ትልውጦ ነገር ኣይክህልን መጠረሽኡ ንስኻ ኢኻ ክትመውት ኢላ ተጠንቅቆ። ጆን እዚ ኩሉ ምንም ከም ዘይግድሶን ጓሉ ገዛኣ ተመሊሱ ንዕኡ እኹል ከም ዝኾነ ነረዲኡ ንክትሕግዞ ይልምና። ፈቃደኛ ትኸውን እሞ ጆን እውን መኪኑ ሒዙ ናብቲ ዝበለቶ ቦታ ይኸይድ። እቲ ቦታ እቶም ማፍያታት ዝሰርቕዎን ቆልዑ መንዘራ ገይሮም ዝሸጥሉ ቦታ ስለ ዝነበረ ጆን ተጠቃሚ መሲሉ ሓንቲ ጽብቕቲ ቆልዓ ንኽህቦ ብምሕታት ናብ ውሽጢ ይኣቲ። ኣብቲ ኣፍ ደገ ዝጸንሖ 3 ማፍያታት ብማርቴሎ ቀቲሉ ድማ ናብ ውሽጢ ይኣቲ። ድሕሪ ዝናዘረ ንኩሎም ዓማዊል ብሓደ ብሓደ እናቐጥቀጠ ንተነው ዝጸንሖ ኣዋልድ ንኸምልጥ ኣይነግረን። ግን ድማ እቶም ማፍያታት ስዕቦም ከም ዝቐትልዎን ስለ ዝፈልጣ ንኽኸዳ ፈቃደኛታት ኣይነበራን። ኣብ መጨረሻ ሓደ ክፍሊ ንገብርኤል ይረኽባ። እቲ ኣብ ገጻ ብኻራ ዝተሓረደቶ ቆስልን ብተደጋጋሚ ብስሪንጋ ሓሽሽ ትውግአሉ ዝነበረት ኢዳን ይርኦ። ብጣዕሚ ሓዚኑ ንኸይትፈርሕን ክትረጋጋእን ነጊሩ ተሸኪሙ ንገዝኡ ንኽወስዳ ሒዝዋ ይወፅእ። በቲ ወገን እቶም ማፍያታት እዚ ክሰምዑ እንከለዉ ብጣዕሚ ይናደዱ። ብፍላይ ድማ ቪክቶር ንሂዩጎ ቆትሎ እየ እናበልኩኻ ምሒርካ ሰዲድካዮ ሕዚ ሒዝልና መፂኔ መከራ ረአዮ እናበለ ይቁጥዖ። በቲ ወገን ገብርኤል እናተዛረብካኒ ከይሰማዕኹ ስለ ዝመፀኹ ይቅርታ ኢላን ራምቦ ተሓቶ። እታ ዲኣ ሂዋታ ዝነበረት ቀለበት እናርአየ ኣምፅልኪ እየ ኣጆኺ ውንኽኸይ ትስሕቲ ዕንቲ ክኸፊት ከምሳይዶንጊ እናበለ ከበረታታ ኣይሞክር። ጆን ኣብ ዓለም ብጣዕሚ ብዙሓት ሕማቓት ነገራት እናርአየ ድሕሪ ምፅንሑ ንሳ ክትውለድን ከላ ኣብ ሂወት ፅቡቕ ነገር ከም ዘሎ ንኽኣምን ከም ዝገበረቶን ሂወቱ ከም ዝተረጋጋዕትን እናነገራን ከሎ ግን ዕንታ ትዕምት እሞ መኪና ጠጠው ኣቢሉ ክሪኣ እንከሎ ከም ዝሞተት ይፈልጥ። ልቡ ብሓዘን ተመሊኡ ጉዕዞ ይቕፅል እሞ ዶብ ሸጊሩ ናብ ኣሜሪካ ይምለስ። ማርያ እናተፀበየቶ እያ ፀኒሓ። ቀስ እናበለ ድሕሪ ምቕራቡ ድማ ገብርኤላ ከም ዝሞተት ይነግራ። ማርያ ብሞት ሓንቲ ጓላ ብጣዕሚ ሓዚና ናይ መጨረሻ ግዜ ክትሰናበታ እናጎየት ትኸይድ። ዝቕፅል መዓልቲ ጆን ንገብርኤል ይቐብራ እሞ እቶም ምስኣ ዘሕለፎም ፅቡቓት ግዜታት ድማ ይስታውስ። ድሕሪ ዝናብ ማርያ ይኸይድ እሞ ኩሉ ንብረታ ናብ መኪና ብምፅዓን ገብርኤል ድሕሪ ምሟታ ኣብዚ ንዓና ዝተረፈ ነገር የለን ክንከይድልና ኢሉ ድማ ይነግራ። ንሳ ምስ ሓፍታ ንምንባር እንትትኸይድ ራምቦ ድማ ብድሕሪት ይቐሪ። ድሕሪ እዚ ራምቦ እቶም ማፍያታት ናብኡ ከም ዝመፅዎ ይፈልጥ ስለ ዝነበረ ሕንኡ ንምፍዳይ እቲ ቦታ ብደንቢ ገይሩ መፈንጠራት መሊኡ የዳልዮ። እቲ ምሸት ንሱ ብመኪንኡ ገይሩ ንሜክሲኮ ይኸይድ እሞ ናብ ናይ ክርመን ገዛ ኣትዩ ይረኽባ። እንታይ ክገብር ከም ዝመፀ ክትሓቶን ከላ ክትሕግዞ ከም ዝደሊ የረድኣ እሞ ጓልካ ኸበይላ ኢላ ክትሓቶን ከላ ከም ዝሞተት ይነግራ። እንታይ ከም ዝስምዖ ኣሎ ብደንቢ ገይሩ ስለ ዝተረድኣ ብጣዕሚ ከም ትሓዝን ትነግሮ እሞ
ሕጂ እንታይ ደሊኹም ዝመፀ ተሓቶ ቪክቶር ከም ዝደሊ ክነግራ እንከሎ መጀመርያ ንክትሕግዞ ፈቃደኛ ኣይነበረትን ምክንያቱ ዝቕይሮ ነገር የየለን ኣብ ልዕሊኡ ከዓ ቆትልዎ ይኽእሉ እዮም ጆን ንስኹ እውን ሕና ሓፍቲ ክትፈደ ከም ትደሊ ይፈልጥ እየ ዝግባእ ቅፅዓቶም ሂብና እዚ ዝስምዐና ኣሎ ቃንዛ ክስምዖም ንገር ኢሉ ብተደጋጋሚ ነግራ እሞ ፈቃደኛ ትኸውን ድሕሪ እዚ ጆን ናብ ናይ ቪክቶር ኣፓርታማ ይኸይድ እሞ ኩሎም ጋርድታቶ ወይ ከም ዘለዎ ብምጽናዕ ሓደ ብሓደ ይቆትሎም ናብ ውሽጢ ኣትዩ ድማ ቪክቶር እናተሓፀ ይጸንሑ ኣብ ዝቕፅል መዓልቲ እቶም ናይ ሜክሲኮ ፖላዊስ ቪክቶር ኣብ ገዝኡ ሞይቱ ይረኽብዎ ሂጎ ናብቲ ህንፃ ናጉየ መፅኡ ናብቲ ዓራት ክኸይድ እንከሎ ሓዉ ብተፈላለዩ መንገድታት እናተሳቐየ ጸኒሑ ክሳዱ ተቆሪፁ ከም ዝተቐተለ ይርኢ ጆን እዚ ዝገበረ ባዕሉ ምዃኑ ንኸፍልጦ ድማ ናይ ገብርኤላ ፎቶ ኣብ ኣፍልቡ ብኸራ ውግኡ ይገድፈሉ ድሕሪ እዚ ሂጎ ብጣዕሚ ይናደድ እሞ ሕንሓዊ ንምፍዳይ ኩሎም ማፍያታት ንኽዳለዩ ይነግሮም ዝቕፅል ንጎሆ ናብ ናይ ጆን ገዛ ይኸዱ እሞ ሓደ እንከይበሉ ቦምቢ ፀቒጦም ይፍንጀሩ ሂጎ ናብ ጉየ ካብቲ መኪና ብምውፃእ ሓሙሽተ ወታደራት ንጆን ኣብቲ መጋዘን ክእልሽዎ ንክኸዱ ብምእዛዝ ባዕሉን እቶም ዝተረፉን ድማ ናብቲ ገዛ እናጉየ ይኸዱ እቲ ሓደ መፈንጠር ረጊፁ እንትመውት ብድሕሪት ጆን መፂኡንቲ ሓደ ይቆትሎ እቶም ካርቴል እውን ይርእይዎ እሞ ብዘይ ምቁራፅ ይትኩስሉ ጆን ግን እንከይተጎድአ ናብቲ ውሽጢ በዓቲ ይኣቲ እቶም ሓሙሽተ ናብ መጋዘን ዝኸዱ ሰባት ብላዕሊ ነዳዲ ይፈሶም እሞ ጆን ደጊሙ ካብቲ በዓቲ ብምውፃእ ኣቃፂልዎም ተመሊሱ ናብ ውሽጢ ይኣቲ ሂጎን እቶም ዝተረፉን ክእልሽዎ ናብቲ ውሽጢ በዓቲ ይስዕዎ ሓደ ካብኣቶም መፈንጠር ረጊፁ ኣፍ ልቡ ትውጋእ ጆን ቀሪቡ ብኻርኡ ገይሩ ይውድኦ ማግኒዝየም ጥይት ዘለዎ መሳርሒ ተጠቒሙ እውን ነቶም ብጎኑ ዝነበሩ ክልተ ጋርደታት ይቆትሎም ንኸፍርሖምን ንኸጨናንቕዎምን ብኩሉ ክፋላት እቲ በዓቲ ሙዚቃ ይኸፍት እሞ ሓደ ብሓደ ይውድኦም ሂጎ ነቶም ወታደራት ወይ ከም ዘለዎ ክሓቶም ይምክር ግን መብዛሕትኦም ሞይቶም ስለ ዝነበሩ ዝምልሰሉ ይስእን ኣብ ሰዓት እዚ ጆን ብሓደ ኣንፈት ሰለስተ ወታደራት እናቐረቦ ይርኢ እሞ እቲ በዓቲ ንምኹዓት ብጥቀመሉ ዝነበረ ደማሚት ኣብ ልዕሊኦም ብዙሕ ሓመድ ኣፍሪሱ ይቆትሎም ብድሕሪቱ ሓደ ሰብ እናሰዓቦ ይሰምዕ እሞ መሳርሒኡ ኣውፂኡ ንክቆትሎ ይዳለ ግን ድማ ህያጎ ምዃኑ ምስ ፈለጠ ሓሳቡ ይቕይር እቶም ዝተረፉ መብዛሕትኦም ማፍያታት ሓደ ብሓደ በቲ መፈንጠር ይሞቱ እቶም ከምልጡ ዝቐረቡ ድማ ጆን ባዕሉ ይሃድኖም ነይሩ ነቶም ናይ መጨረሻ ሰለስተ ማፍያታት እቲ በዓቲ ልዕሊኦም የፍርሰሎም ግን ቅድሚ ምማቶም ጥይት ይትኩስሉ እሞ ጆን እውን ኣፍ ልቡን እግሩን ይውቃዕ ከምዚ ኢሉ ኣብቲ በዓቲ ምስ ጆን ዝተረፈ ሓደ ማፍያ ሂጎ ባዕሉ ጥራሕ ነይሩ ካሊእ ወታደር ኣይነበረን ጆን ኮነ ኢሉ ናብ መፈንጠር ንኽእትዮ ንሂጎ እናተኮሰ ካብቲ ቦታ ይምልጥ ሂጎ እውን እናሰዓቦ እናተኮሰሉ ይጽንሕ እሞ ሓደ ግዜ ተሳኺዑሉ ኣፍ ልቡ ይወቕዖ ኣብ መጨረሻ ጆን ኣብ ሓደ ቦታ ኮይኑ እቲ መብራህቲ ዘብርህ ነበረ ጀነሬተር የጥፍኦ እሞ ብሮድዮ ኩሎም ወታደራት ካብ ሞይቶም እዮም ንዓኻ 10 ግዜ ቀትለካ ይኽእል ነይረ ግን ድማ ልበኻ ብኢደይ ካብ ኣፍ ልብኻ ከውፆ ስለ ዝደለኹ ክሳብ ሕጂ ትሪፈካ ኢሉ የፈራርሖ እንድሕር ኣብ ሂወት ክትተርፍ ትደሊ ኮይንካ እቲ መብራህቲ ሰዓቦ ኢሉ ሓደ ብሓደ ነቲ ዝኹዕቶ ዝነበረ በዓቲ ከፍርሶ ይጅምር ሂጎ ኩሉ ዝነበረ ፍጥነት ተጠቒሙ ይጎይ እሞ ካብቲ በዓቲ እውን ብሂወት ይወፅእ ኣብቲ በዓቲ ክበፅሕ እንከሎ ንጆን ንኽእልሽ ክትስእ ይሙክር ግን ጆን ከይተፀበዮ ብማንቲግራም ገይሩ ኣፍ ልቡ ይወቕዖ ኣብ ክልቲኡ ማእገሩን ካልኦት ክፋላቱን ብተደጋጋሚ እናወቕዐ ምስቲ ብድሕሪኡ ዝነበረ ናይ ጣውላ መንደቕ ብደንቢ ገይሩ የስጥሞ እቲ ማንቲግራም ናብ መሬት ደርዩ ካሩ ኣውፅኡ ቀስ እናበለ ይቐርቦ እሞ ብኻርኡ ኣፍ ልቡ ብምኽፋት ልቡ ኣውፅኡ የርእዮ ሂጎ እውን ልቡ ምስ ረአየ ብዙሕን ከይዶም ገየ ይመውት እዛ ክፋል እዚኣ ኣብ ሂንዲ ዝተቐረፀት እያ ትመስል ብዝኾነ ፊልምና ንቐፅል ኣብ መጨረሻ ራምቦ ካብቲ መጋዘን ይወፅእ እሞ ሰንኪ ብዙሕ ጉድኣቱ ውንኡ ንኽስሕት እናተቓረበ ቀስ እናበለ ናብታ ተወዛወዚት ናይ ኣቡኡ ወንበር ይኸይድ ኣኾፍ ኢሉ ከምቲ ኩሉ ግዜ ዝገብሮ ንምርግጋዕ እናተወዛወዘ ድማ ንዝመፅእ ምፃእ ድሉው ምዃኑ እናነገረና ፊልምና ይውዳእ እዚ ናይ ሎማዓንቲ ናይ ራምቦ ፊልሚ ከምቲ ካሊእ ዝለመድኩሞ ዋላ ይኹን ዳኣ እምበር ራምቦ ንዓና ብቆልዑትና ንኸዘናግዕ ብዙሕ ስለ ዝደኸመ ካብ 18 ወይ ክሓልፍ ንስኹም ከ ካብ 10 ክንደይ ክትብዎ ኢኹም ኣብ ኮመንት ጻሓፉለይ ብኻልኦት ፊልምታት ደጊምና ክሳብ ንራኸብ ሰናይ ጻንሒት